እሺ ቤተሰብ፣ እንታይ ኢና ንሰምዕ ዘለና? ጋይስ፣ ኣብዚ ሰሙን እዚ ሓደ ዓቢ ብዙሕ ፋይላት ዝሓዘ ሰነዳት ናይ መንግስቲ ኢትዮጵያ ንዓበይቲ ሓለፍቲ ክወሃብ ተባሂሉ ተዳልዩ ዝነበረ ሞሊቑ ኣብ ህዝቢ ወፂኡ ኣሎ ሰዓት እዚ። እንተዘይኮይኑ ብጣዕሚ እንድየ የኽብረካ ነይረ፣ ኣብ ሶሻል ሚድያ ክርእየካ ከለኹ ብኩሉ ነገር ትምችየኒ ኢኻ ነይርካ። ብምግጣም እንድሕር መፂኻ ግን ማለት እዩ፣ ባንዴራኻ ክትወርድ ተደሊኻያ ገጥም ኢኻ ምሳይ። ኣብ ዝሓለፈ ኣዋርሕ ካብ ትግራይ ካብ ዝተሰምዐ ዘሕዝን ዜና ናይዚ ህፃን ኮይኑ፣ ህፃን ናኦድ ተኽላይ ብጨወይቲ ተጨውዩ ብድሕሪኡ ገንዘብ ምስ ተኸፈለሉ ብስድራ ቤቱ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ኮይና እዋኑ ሰመላ ብኣኹ ኮይኑ ኣሎ ዕላ ኣኺልክኒ ዘይከኣል ሓላል ሓላል ያ ሓላል ሽታኺ ሽታ ናይ ለሚ ተብልኒ ኣለኺ ዝቡ ስእሊ ኮይነ ደሪኸ ትስእልኒ ድንን የድንን ጥዕምቲ ኸመ ዘይትምነዊ ልበይ ጌርክዮ ገዲፉኒ መሻረዊ። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ትቐጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ምጽእ ኢላ እኮ ንሓደ ወዲ እኮ፣ ሓንቲ ጓል መጽያት ሰበይታይ ወይ ምሽምሽ ንወዲ ይሕርቆ እዩ። ትፈልጡ ኢኹም፣ ከይጥቀማላ ደኣ እምበር። ብጣዕሚ። ከይጥቀማላ እምበር። ኖ፣ ኖ፣ ልዕሊ ማንም ምሽምሽ ንሰበይቲ። ከማን ከምዚ እንዳገበረኻ። Thank you። ኣለዋ፣ ኸላ። Thank you። ያ። ዓርክኻ ከም ዝገብር ኣሎ። ኩስቶ ግዳ፣ ከም ኩስቶ ግዳ ድዩ ትኸውን? ገለ መለ። ብስብእነቱ ትመጾ ኣላ። እዚ ነገራት እወ፣ ሽዑስ ወስ ብል ይብለክ ኣለኹ እኮ፣ ይብለክ ኣለኹ። ወመዋስ ምስ በልካያ ሽዑስ ከምዚኣ ስለ ዝበልኩ እየ ኢላሲ። ያስ፣ ናባኻ እኮ መጽያ። እሳ ኢላ፣ እወ። ስለዚ ኣብዛ ክንርድኦ ዘለና ነገር ከ እንታይ እዩ? ከምኡ ምስ በለቶ እቲ ወዲ ወስ ተዳ ኢልዋ፣ እቲ ወዲ ተጋጊ ኣይንብል። ካብ ወስ ንላዕሊ ኣይላቶ። እዋ። ወስ እኮ እየ ድብል ዘለኹ። ካራ እያ ትህሉ ሽዑ ወስ ኢልዋ ንብል ዘለና። እሱ እየ ድብለካ ዘለኹ። ኣካላዊ ጉድኣት ካብዚ ናይ ዘረባ ጉድኣት፣ እቲ ኣካላዊ ጉድኣት ስለ ዝዓቢ እኮ እዩ። That's why ወላ ድላይካ፣ ድላይ ኢላትካ፣ ኧረ ኣይኮነን። ኣካላዊ ጉድኣት? ኣነ ኖ፣ ኖ። ሓራይ ደሓን። ኣካላዊ ጉድኣት ሕግ፣ ናብ ሕጊ ንኺድ ደሓን። ኖ፣ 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 ሕጂ ኣብ ስምዒታት ንእቶ። ሓራይ ብስምዒት ንኺድ። ብዛዕባ ስምዒታት ክንዛረብ ተኾይና ሲ፣ ትራውማ፣ በሰላ ናይ ኣእምሮ ዶ ይኸፍእ ዋላስ ጽፍዒት? በሰላ ናይ ነፍሲ እንዲኻ ክትብል፣ ናይ ስጋ እንዲኻ ክትብል። ሕጂ ንኣብነት ኣነስ ንሰበይተይ ክጸፍዓ በየናይ ሕጊ? ብስምዒት። ኣይ፣ መን ከ ድቃስ ይስእን ካብ ክልቲኦም? ንስኻ ኢኻ ትስእን። ዝተሃረመ ሰብ ዶ ድቃስ ይስእን? ዝሃረመ። ከም ኣዕሩኽትኻ፣ ኖ፣ ኖ፣ እቲ ሓሳብ ሕዘኒ። ሕጂ መኣዛ ሲ፣ ኣነን መኣዛን ሰብኣይን ሰበይትን እንተ ደኣ ኮይንና፣ መኣዛ ሃሪምኒ ኢላ ድቃስ ትስእኖ ዶ ይበዝሕ? ዋላ ኣነስ፣ ዋ፣ እዚኣስ ንዓይ ከም ኣብርሃም ግዳ ሰብኣይ ዘይትኸውን ክትብል? ዘረባ ይኸፍእ። ሓሳብ ዘረባ ክወሃበካ ከሎስ። ይኸፍእ። ኣነ 2 ዓመት ኣይድቅስን እየ፣ ከምኡ ተትብለኒ ሓንቲ። እሞ እቲ ጌጋ እኮ ኣብዚ እዩ ድብል እቲ ጌጋ ዘለኹ። እኮ እንታይ ዝብለካ ዘለኹ ቶሚ? እቲ ትራውማ ናይ ዘረባ ሲ፣ እቲ ኣብ ሓንጎልካ ትፈጥሮ ዘረባ ነውፅስ ንሱ ኸብድ። እወ። ብዓይኒ ሕጊ ክትሪኦ ከለኻ፣ ብዓይኒ ፓብሊክ ዳ ማህረምቲ ትኸብድ እየ ዝብል ዘለኹ። በርዎ። ዋ፣ ኣነስ ይፈትወኪ እየ፣ የፍቅረኪ እየ ኢላትንስ ምሳይ ትከያየስ ነይራ ዳ ዓርኪ። ወላዲተይ ይብለካ ኣለኹ፣ ስጋ ወላዲተይ ይኸያይሳ ገለ ነይረ ገለስ ኖርማል። በቃ ምዛ ቆልዓ ድሓን በቃ ውዝፈይ ገብራ ይኸዋዳድ እየ ገለ ገለ ኢለስ ኣብቲ ወሽሩም ተኸድኩስ ከይዳ እንድያ ሸነ ክመጽእ ኢላስ ምስ ሓደ ወዲ ፊት ለፊት ክትከያየስ ርእያ። ዋ፣ ምግራሜ ደይ ገለ ዓጽየ። ድሕርዛ ሕጂ ደድሕረይ ከይትኸዲ ሕለፊ በጃኺ ገዛኺ ረሳሕ። ማለት ወላዲተይ ስም ዝጻወት ዘሎ እኮ ኣይመስለካ ዶ? ወላዲ ዝቕልድ ዘሎ እኮ ኣይመስለካ ዶ? ብእውነት እዛ ሓቂ እፈልጣ እየ ኣነ። ብሪጓዳ ምግራሜ ደይ ገለ ዓጽየ። በጃኻ ዮነይ ይቕሬታ በጃኻ። እቲ ቆልዓ ኣነ ከምዚ ይፈቱን እየ። ዓጣሪት ጓል ኣይፈቱን እየ። ኣይሕብን እየ ድያ? ኣይበልካያን፣ እንታይ ኣይበልካያን? እንታይ ስጋ ወላዲተይ ኢለያ። ኖ፣ ኖ፣ ምሳይ ኣይበልካያን። ኣነ ከም ኣነ ግን ኣይሰምዐኪን እየ ድብላ ደዓል። ወላዲተይ ኣይፈቱን እየ። ኣብዚ ኣነ ከምዚ ናይ ወዲ ገጠር ከረደካ ኣብዚ ዘለዋ ቆልዑት ማለት እዩ። ንሓደ ዘይኮነስ ን10 ክጀራ ገለስ ከምኡ እዩ ደስ ዝብለኒ። ተረዲኻኒ? ጠላሚ ንነፍሱ እዩ። ኣማን ምዃን ከዓ ንነፍስኻ እዩ። ኦኬ? ትብደል ኢኻ፣ ትትንከፍ ኢኻ። ግን ካርማ ዝበሃል ነገር ኣሎ፣ ምሽ? ኩላትና ንኣምነሉ ኣብዛ መሬት እዚኣ። ዘሪእካ ናይ ምዕጻድ። ስለዚ ከምዚ ወላ ሓንቲ ግብረ መልሲ ተዘይሃብካ ከማን ዝሓሸ ነገር እዩ። ምኽንያቱ እቲ ሰብ ብዝርድኦ ጠላሚ። ዘይርድኦ በቃ ዘርኢ ኣሎ። ኣብ ሓደ እዋን ይንዋሕ ይሕጸር ግዜ ከልዕላ እዩ። እዋ። ስለዚ እንታይ ገድስካ ግድፍ ደይ ተብሎ፣ እግዚኣብሔር ከኣ እሱ እዩ ዝደሊ። ካብ ልብኻ እዋ። ግድፍ ተብሎ ዶ? ተውፅኦ ነቲ ሰብ ከኣ ካብ ርእስኻ። ከም ዘየለ ተሓስቦ። ኣለቀ። ዕረፍቲ ትክክል። ትረክብ እስኻ። ትክክል። ብጣዕሚ። ሓደ ጎበዝ ኣለኩም ዶ ትግራዋይ? ነብሱ ዝተኣምን ምሳይ ዝገጥም ጎበዝ፣ ጎበዝ። ኣነ ባዕለይ፣ ባዕለይ። ሚኪ ዕድመ ኣይኮነን። ሚኪ ንእሽቶ ቆልዓ እዩ። ኣንታ ባዕለይ፣ ባዕለይ። ምስ ጓል? ጓል ኣይትበል፣ ኣነ ንዓኻ ሰብኣይካ እያ። እንተዘይኮይኑ ብጣዕሚ እንድየ የኽብረካ ነይረ፣ ኣብ ሶሻል ሚድያ ክርእየካ ከለኹ ብኩሉ ነገር ትምችየኒ ኢኻ ነይርካ። ብምግጣም እንድሕር መጺኻ ግን ማለት እዩ፣ ባንዴራኻ ክትወርድ ተደሊኻያ፣ ገጥምኻ ምሳይ። ኣበይ ሃገር ዘለኹ ኣነ ክመርጸኪ? ኦኬ። ኣነ ክመርጸኪ ናይ ኣየር ናትክን ናተይ ክሽፍኖ። ግን እንታይ ኸ ሽዑ ሽምኪ እንታይ ክትገብርዮ? ወዲ ትገብርዮ ዲኺ ሽምኪ? ምኽንያቱ ምስ ጓል ኣይገጥምን እየ። ቦዲጋርድ እዩ ሽሙ፣ ደሓን ቦዲጋርድ እዩ ዝበሃል ናተይ። ምስ ሰበይትኻ ከማን ተደሪብካ ምጻእ ናባይ። ምስ ኣልጋነሽ? እዋ። ምስ ኣልጋነሽ? እዋ። ማዕረ ክንድዚ ንዕቀት ኣለኪ? ንዕቀት ኣይኮነን። ንዕቀት ናይ ሰብ ኣነ ኣይንዕቕን እየ። ሰብ ሰብ ኣየናዕቕን። ተረዲእካ ኣሎ? ኣነ ሓይለ ኣነ ቦዲጋርድ እየ ከማኻ። ትገጥም ተደሊኻ ምሳይ ኦኬ፣ ኦኬ። ስምዒ፣ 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 ስምዒ። ኣቲ ስቕ በሊ፣ ስቕ በሊ። Keep fit, take care። ነብስኻ እለያ። እሳ ይብልካን ካልእ እኮ ይብልካን። ተወሊድካ ስጋብ ትመውት መኪና ትልቃሓ፣ ገንዘብ ትልቃሕ፣ ገዛ ትካረ፣ ሰውነት ምክራይ ዝበሃል የለን። ዶናልድ ትራምፕ ትርእይዎ ኣለኹም፣ ኣሪጉ ነብሱ ዓዝዒዙ ብገንዘብ ግዛእ ነይሩ ሰብ እንተትኸውን ሰውነት 1 ሚልዮን ከማን ዋላ ቢልዮን ከፊሉ ከማን ምገዝአ። ግን ኣይከውንያ። እታ ዘላ ተኸናኸና። ካልኣይቲ ከምዚ ድራይቪንግ ላይሰንስ ናይ ማኪና ዘለካ ድራይቪንግ ላይሰንስ ናይ ላይፍ ድማ ኣድልየካ እዩ፣ which is ፍልጠት። ኣካልካ ጥዑይ ተኾይኑ ፍልጠት ድማ ግቡእ ቅሰም። ነብሰ ተኣማንነትካ ከም ብርሃን ክውላዕ እዩ። ሳልሰይትን ኣገዳሲትን ብዘይ ኣቦን ኣደን ክትዓቢ ትኽእል ኢኻ። ብዘይ ተስፋ ግን ሓንቲ ለይቲ እውን ስለ ዘይትሓድር ነብሰ ተኣማንነትካ በሪሁ ክረአ፣ ምስቲ እግዚኣብሔር ኣምላኽ ዘለካ ርክብካ ፈጣሪኻ ኣመስግን፣ እመን። ኣብ ዝሓለፈ ኣዋርሕ ካብ ትግራይ ካብ ዝተሰምዐ ዘሕዝን ዜና ናይዚ ህፃን ኮይኑ፣ ህፃን ናኦድ ተኽላይ ብጨወይቲ ተጨውዩ ብድሕሪኡ ገንዘብ ምስ ተኸፈለሉ ብስድራ ቤቱ ከም ዝተቐተለ ተሓቢሩ ነይሩ። ብድሕሪኡ እውን ካብቶም ሓደ ጨወይቲ ናቱ ቤተሰብ ኣብኡ ገለ ከም ዝጸንሐ ሓቢርና ነርና ማለት እዩ። እቶም ጨወይቲ መታን እዚ ህፃን ስለ ዝፈልጦም ንዕኦም መታን መን ጨውዮሞ ከም ዝነበሩ ከይዛረብ ብምባል እዮም ቀቲሎሞ ነይሮም ማለት እዩ። ብዝኾነ ብዙሕ ሰብ እዩ ሓዚኑ በቲ ፍጻሜ። ኣዲኡ እውን እቶም ቀተልቲ ፍርዲ ስለ ዘይረኸቡ ሓዘና ኣብ ማስ ሚድያ ኣብ ዝሓለፈ ሰሙናት ኣቕሪብናዮ ነይርና። ብዝኾነ ሎሚ ውሳኔ ቤት ፍርዲ ተዋሂቡ ኣሎ። ብመሰረት ውሳኔ ቤት ፍርዲ ድማ እቲ ቀዳማይ ተኸሳሲ ክብሮም ኣምሃረ ብሞት ክቕጻዕ ተወሲኑ ኣሎ። ዓንዶም ገብረስላሴ ንጽኑዕ ማእሰርቲ 25 ዓመታት፣ ከምኡ ድማ ከሰተን ደቡብን ጸጋይ ኣብርሃን ነፍሲ ወከፎም ብጽኑዕ ማእሰርቲ 23 ዓመታት፣ ከምኡ እውን ኣብኡ ዝተሓባበሩ ብምልኦም ብኣዋርሕ ክእሰሩ ተፈሪዱ ማለት እዩ። ውሳነ ቤት ፍርዲ ከመይ ረኺብኩሞ? ኣነ እኳ ብፍላይ እቲ ናይ ሞት መቕጻዕቲ ክልመድ ዘለዎ ኮይኑ እዩ ዝስምዓኒ። እንተ ደኣ ቅትለት በዝሕ ኣሎ ኮይኑ፣ ምቕታል ጠጠው ክብል ዝኽእል ድማ ነቶም ገበን ዝፍጽሙ ሰባት እንተ ደኣ ብናይ ሞት መቕጻዕቲ ትውስን እንተኾንካ ዝሓሸ ኮይኑ ይስምዓኒ ማለት እዩ። እዚኦም እዮም። ብዝኾነ መጠረሻ እታ ኣደ ፍትሒ ረኺባ ክትከውን ተስፋ ገብር። እዚ ህፃን ድማ መንግስተ ሰማይ የዋርሶ፣ ንስድራ ቤት ጽንዓት ይሃብ እናበልኩ ኣየሳእንና። ብሩኽ መዓልቲ። ጋይስ፣ ኣብዚ ሰሙን እዚ ሓደ ዓቢ ብዙሕ ፋይላት ዝሓዘ ሰነዳት ናይ መንግስቲ ኢትዮጵያ ንዓበይቲ ሓለፍቲ ክወሃብ ተባሂሉ ተዳልዩ ዝነበረ ሞሊቑ ኣብ ህዝቢ ወፂኡ ኣሎ ሰዓት እዚ። እዚ ድማ ብዙሕ ፓርትታት ይጠቅስ፣ ካብ ህወሓት ጀሚርካ ክሳብ ኣምሓራ ክልል ዘለዉ፣ ከምኡ ድማ ምስ መንግስቲ ኤርትራን ምስ ህዝቢ ኤርትራን ምትእስሳር ዘለዎ ኣዝዩ ብዙሕ ዝኾነ ጽሑፋት ዘለዎ ማለት እዩ። ብዛዕባ ኤርትራን መንግስቲ ኤርትራን በዚ ትሪእዎ ዘለኹም ስትራቴጂካዊ ዝኾነ መንገዲ ተጠቂምካ ናይ ፍቕሪ ናይ ህልውነት ስግኣት ናይ ብልጽግና ከም ዝኾነ ዝገልጽ እዩ። ኣዝዩ ሰፊሕ እንድዩ፣ ብሓጺሩ ግን ነዚ ይመስል ማለት እዩ። ሻዕብያ ብሰንኪ ኣብ ኢትዮጵያ ኣጋጢሙ ዘሎ ዘይምርግጋእ ኣብ ሰዓት እዚ ብዝተፈላለየ መንገድታት ምስ ፋኖ ብሎጂስቲካውን ወተሃደራውን ዕጥቅታት ከምኡ ድማ ሓበሬታታት እናወሃበ ንብልጽግና ከም ዝፈርስ ኣዝዩ ብዙሕ ዝኾነ ስራሕ ይሰርሕ ከም ዘሎ ክገልጽ እንከሎ፣ ብኻልእ መንገዲ ድማ ሻዕብያ ምስ ሱዳን ናይ ኣልቡርሃን ከምኡ ድማ ምስ መንግስቲ ናይ ግብጺ ብምትሕብባር ናይ ስሉሳዊ ከበባ መስርሕ ተጠቂሞም ንብልጽግና ካብቲ ዘለዎም ስልጣን ንኸውርዱ ይሰርሑ ከም ዘለዉ ዝገልጽ እዩ። እዚ ዘስዓቦ ነገራት ድማ መንግስቲ ኤርትራ ንናይ ብልጽግና ፓርቲ ዝኾነ ይኹን ኣባላት ተኣማንነቶም ስለ ዘጉደሉ ብቀጥታን ብዘይቀጥታን መንገዲ ንኲናት ድልዋት ከም ዘለዉ ክገልጽ እንከሎ፣ እዚ ብምሉኦም ሓለፍቲ ናይ ብልጽግና ዝገብርዎ ዘለዉ ምስ ባሕሪ ተተሓሒዙ ዝመጽእ ዘሎ ብምሉእ ፕሮፓጋንዳታት ክተርፍ ከም ዘለዎ እውን ዝገልጽ እዩ። ምኽንያቱ እዚ ምኽንያት እዚ ብምጥቃም ድማ መንግስቲ ናይ ኤርትራ ብዝተፈላለየ መንገድታት ወረራ ክካየድ ይኽእል እዩ መንግስቲ ናይ ኢትዮጵያ ኣብ ልዕሊ ኤርትራ ብምባል ምስ ህወሓት፣ ኣምሓራን ካልኦት ዝተፈላለዩ ፓርትታትን ይሰርሕ ከም ዘሎ ኣብታ ሃገር፣ ብፍላይ ድማ ኣብ ውሽጦም ኣትዩ ይሰርሕ ከም ዘሎ ዝገልጽ ድማ። And the worst part ናይዚ ጽሑፍ እዚ ድማ ኣብ ዝሓለፈ ግዜ ክግበር ዝጸንሐ ኩሉ መደረታት ብዛዕባ ናይ ቀይሕ ባሕሪ ክንወርር ኢና ዝብል ነበረ ነገራት ተሪፉ ብዲፕሎማሲያዊ ዝኾነ መንገዲ ተጠቂምና ምስ መንግስቲ ኤርትራ ንባሕሪ ክንረኽበሉ ንኽእል ኣክሰስ ክርከብ ክኽእል ኣለዎ። እዚ እንተዘይኮይኑ ግን መንግስቲ ኤርትራ ኣብ ውሽጥና ኣትዩ ክሳብ መወዳእታ ፋሕፋሕ ከብለሉ ዝኽእል ነዚ ፓርቲ መንገድታት ከም ዘለዎ፣ እዝን ኣዝዩ ካልእ ብዙሕ ዝኾነ ክፋላትን ሒዙ ናይዚ ፋይል ተዘርጊሑ ይርከብ ኣሎ ማለት እዩ። ኣብ ቀረባ ዝመጽእ ዘሎ ግዜ የሕዋት እንዲና፣ ናይ ቀደም ቤተሰብ ኢና ኔርና፣ ብሓንሳብ ነዊሕ ዓመታት ተጓዒዝና ኢና ዝብሉ ኣዝዮም ብዙሕ ዝኾነ ፕሮፓጋንዳታት ድማ ካብ ቀጺሉ ዝመጽእ ዘሎ ወርሒ ክትጽበ ኢና ማለት እዩ። እንታይ ክትገብር ኣለካ? ሰሙን ክልተ ሰሙን ግዜኻ ንኾንቱ ዌስቲንግ ክትገብሮ ኣለካ? ኖ፣ ኖ፣ ሕተታ ጥራይ፣ ኣነ ሕታት እየ ዝኣምን። ኣብታ መጀመርታ ደይት ሕተታ። እወ፣ ግን መብዛሕትአን ግን እንታይ ይብላኻ? ኣብ መጀመርያ ዶ ከምዚ ሕተት ይብለካ? እወ፣ ምኽንያቱ ሓንጎልኪ በግባቡ ስለ ዘይሰርሕ። ምኽንያቱ ኣብ መጀመርያ ተዘይሓቲተኪ፣ I don't wanna waste my time. Who the hell are you? መን ኢኺ እስኺ? ኣነ ይሰልጠኒ ድዩ ኣይሰልጠንን ዘይፈለጥኩ፣ 30 40 መዓልቲ ምስ ኣኾለልክ ብላ ኣይደሊ። So I should ክሓታ ኣለኒ። ዳይሬክትሊ፣ እንታይ ድሌት? ኣባና ኣብ ጸዓዱ ፍልልይ እስኪ እንታይ? ጸዓዱ ምስ ደወላልኪ፣ ንዓኻ ሓደ ጻዕዳ ወይ ንዓይ ሓንቲ ጻዕዳ ምስ ደወልካላ፣ እንታይ ደሊኻ ትብለካ? ንጹር። What's your intention? What do you want? What are you looking for? ትብለካ። ፈርትሽ፣ ኣነ መሲጥክኒ ኣለኺ፣ ደስ ኢልክኒ ኣለኺ እሞ፣ እስኺ ጽብቕቲ ኢኺ፣ and then we can have fun፣ ዝኾነ ጽቡቕ ግዜ ክነሕልፍ ደልየ ነይረ። ኦኬ፣ በየናይ ኩርናዕ ኢላ ትሓተካ? ብሪሌሽንሽፕ ድዩ? ብኦፐን ሪሌሽንሽፕ ድዩ? ንጽርቲ ኣብ ቀዳመይቲ መዓልቲ፣ ኣብ the first 30 ደቂቕ። ሓበሻ ባጽዕ ክኸይድ ደልዩ ከሎ፣ ቅድም ተሰነ እዩ ዘውርደካ። ኣብ መወዳእታ ብኤትወካ ንኤርትራዊ፣ ቀዳመይቲ ሕጊ ናተይ ምስ ዝኾነ ኤርትራዊ። ሄሎ፣ ደሓን ዶ? እንታይ ደሊኺ? ኣይንፋኽ ኮለል ከይተብልኒ። What the fuck you need? እንታይ ክደሊኺ? ክድውርኒ ዲኺ ደሊኺ? ምሳይ ዴቲንግ ክትወፂ ዲኺ ደሊኺ? ኬፍ ደ ሂበኪ? You have to tell me straight forward. No, ኣብ ናትኪ ኢሞሽናል ኮለል ክኣቱ ይደሊ ኣነ። What do you need exactly? ትደልዮ ትፈልጢ ዲኺ ብፀይቲ? ዘይትፈልጢ ተኾንኪ ምስ ፈለጥኪ ደውልለይ። ሲምፕል። ዕፁው። ወዲያ። That's it. ያ፣ ኣብዚኣስ ማራ እንዲኻ ጽቡቕ ዘለኻ ሜሮን ሓወይ። ሕጂ ኣነ ካብቲ ኮሚኒቲ ስለ ዝረሓቕኩ ከም ዝግጥመኒ፣ over 20 years ስለ ዝረሓቕኩ፣ ቁርተይ ስትራገል ግብር፣ እዚ ክፍኣተ ግብሪ ዝበልካዮ ስለ ዘይፈልጦ ብዙሕ እዩ ሶሻል ሚድያ ሃሲኒ። ኣነ ሰብ ተዛሪብኒ ሓቂ ዛረበን ዘሎ እዩ ዝመስለኒ። ምኽንያቱ ከም ጥውይውይሲ ኣይፈልጥን እየ፣ ጓል ተጋደልቲ እየ፣ ኣብ ስድራይ ከምኡ ኣይዓበኹን፣ እቲ ሕብረተሰብ ከዓ ብዙሕ ኣይተረዳእኽዎን ስኽብል እኽእል እየ። ጎቢዘ ምስ ጎበዝኩስ ኣድቂቐስ ኣይፈለጥኩዎን፣ ሕጂ ግን ክፈልጦ ጅምር ኣለኹ። እንታይ እየ ተቢለ፣ እቲ ሶሻል፣ ሰብ ከይብለኒ ዝብል ነገር ኣሎ። ንሕና ከም ደቂ ኣንስትዮ ተፈጥሮኣዊ ድሌት ከም ዘለና ኣይንፈልጥን ኣይኮና፣ ንነብስና ከማን ኣድሚት ኣይንገብሮን ኢና። ሕጂ ናብ ሓደ ወዲ ዝደፍኣኒ ከምቲ ወዲ ተባዕታይ ክዘርእ ዝደሊ፣ ኣነ ከዓ ካብ ወዲ ተባዕታይ ዘርኢ ክወስድ ስለ ዝደለኒ ተፈጥሮኣዊ ግዴታ ኣለኒ ናብ ወዲ ዘኺደኒ። ሓቀይ? ሕጂ ኣብ ከምዚ ግን ሳምታይምስ ሓደ ወዲ ደስ ይብለካ፣ ንቁም ነገር ከም ዘይጠቅም ትፈልጦ ኢኻ፣ ንሓዳር ከም ዘይከውን ፈሊጠ ኣለኹ። ምስኡ ተወፅኤ ግን ነብሰይ ምክልኻል ድዩ? ንኣብነት ኣብ ቦርሳይ እንድሕር ምክልኻል ዘይብለይ ኮይነ፣ ብዛዕባ ምክልኻል እንድሕር ዘይፈልጥ ኮይነ፣ ኣክንዲ ንዕኡ ክፃወት እየ ዝደሊ ኢለ ነብሰይ ዝከላኸል እንታይ ይገብር? ከም ዝፈተኽዎ ኮይነ ቀርብ። ከም ዝደለኹ፣ ኪንኡ ከም ዝደለኹ፣ ኪንኡ እኮ ድሌት የብለይ። ንኣብነት ሕጂ ሲ ሓደ ሓውና ዕለኒ ነይሩ ብውሽጢ ሲ፣ በዓልቲ ሓዳር እያ ነይራ፣ ተፈላለያ ካብ ሰብኣያ ግን ኣይተፋትሐትን። ምስኡ ጀሚራ፣ እሱ ኣጸቢቑ እዩ ዝንእሽ ካብኣ። እዛ ሰብ እዚኣ ምስኡ ሓዳር ክትገብር ከም ዘይትደሊ ኣነ ሪኣ ኣለኹ። ብመሰረቱ ክኸውን ኣይክእልን። ክኸውን ይኽእል ኣብ መጻኢ ተተፋቒሮም፣ ግን ኣብ ዘላቶ ደረጃ ኣይከውንን እዩ። ንሱ ኣብ ፍቕሪ ኣትዩ፣ ንሳ እውን ኣብ ፍቕሪ ኣትያ፣ ግን ፕራዮሪቲ ኣለዋ እሳ። ቆልዑታ እያ ክተቐድም። ተረዲኻኒ? እሱ ፍቕሪ ክጻወት ከሎ ሕጂ ቆሪጻቶ ካብቲ ሪሌሽንሽፕ ማለት እዩ። ጠጠው ኣቢላቶ። ናብ ኣቦ ደቀይ ክምለስ ኢላቶ። ተረዲኻኒ? ክትምለስ ስለ ዝደለየት ኣይኮነትን። ነቶም ቆልዑት እሱ ክጥዕሞም ከም ዝኽእል ስለ ዝፈለጠት እያ። ሕጂ ሰብ ምስታ ኮይኑ ተጎዲኡ። ምኽንያቱ እቲ ሪሌሽንሽፕ ትዕምቀቱ ኣይተረድኦን፣ ዲስካሽን የብሎምን። ከምዚ ዝበልካዮ እንታይ ይብሉኻ ጸዓዱ? ወላ ሕጂ ኣብ ዴቲንግ ኣፕ ተኸይድካ፣ ኣብ ቲንደር ተኸይድካ እንታይ ይብለካ? ሾርት ታይም ኦር ሎንግ ታይም ነብጽሕ ይብሉ። ሾርት ታይም ኦኬ፣ but maybe long time, which means ንሓጺር ግዜ ክፈልጠኪ እየ፣ እንድሕር ቀጺሉ ከኣ ድሌት ናይ ነዊሕ ሪሌሽንሽፕ ኣለኒ። ገሊኦም ከኣ እንታይ ኢሎም ጽሕፉ? No, just for short time, which means ንጽቡቕ ግዜ እምበር ምሳኺሲ ንፍቕሪ ዝደልያ ጓልሲ ኣብዚ የላን። ንዑ ይኮንኩን ደልየ መጺእ ኢሎም እዮም ዝነግሩኻ። ሕጂ ኣብቲ ናህና መንእሰይ ዘሎ እቲ ናቱ ዲዛይራት፣ እቲ ናቱ ድሌታት ኣይፈልጦን እዩ ጽቡቕ ገይሩ። ዋላ እንተፈለጦ እውን ሓንቲ ጓል ኣንስተይቲ ኖ፣ ምሳኻ ሓዳር ክገብር ኣይደልን እየ፣ ግን ጽቡቕ ግዜ ንሕልፍ ክትብሎ ኣይትኽእልን እያ። ምኽንያቱ ንዓ እንታይ ክሓስባ? ናይ ዓራት ጉዳይ እያ ደልያ ክሓስባ እዩ። እቲ ምሕሳው ዝበልካዮ ከዓ ኦፍ ኮርስ ኩላና ንሕስው ኢና። ደቂ ኣንስትዮ ዘይንፈትዎ ወዲ ንጥቕሚ ንሓዳር ይኾነኒ ኢልና ክነብል ንኽእል ኢና። እታ ፍልልይ እንታይ እያ ኮይና ትስማዓኒ ሜሮን ሓወይ? ኣብ ሓዳር ተኣትያ ጓል ኣንስተይቲ። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ሰብስክራይብና ላይክ ምግባር ከይትርስዑ ኢኹም። Peace out.